ሰላም ክቡራት ተዓዘብቲ፣ እዞም ሕጂ ብቅድሜና ዘለዉ ከዓ መምህር ገይረየሱስ ኣስፋሃ ናይ ጂኦግራፍ መምህር እዮም። መምህር፣ ክንደይ ዓመት ኢኹም ምሂርኩም? ልዕሊ 30 ዓመት ምሂረ ኣለኹ ግምጋም። ጽቡቕ። እቲ ሕቶና እንታይ እዩ? ምንጣር ናይ ተምሃሮ ብብዝሒ ይረአ ኣሎ ኣብዚ ቤት ትምህርቲ እዚ። እቲ ሕቶ እውን ናይ ህዝቢ ርእይቶ ዝተኣከበ እዩ። ነቲ ህዝቢ ከዓ ሓቂ ዝኾነ ርእይቶ ንክትቡ ኢና ኣምፂናኩም ዘለና። እዞም ካብዚኣ ነጢሮም ብደገ ዝውዕሉ ዘለዉ ኢድ ናይ መምሃራን ኣሎ ተባሂሉ፣ ንስኹም ንባዕልኹም ተምሃራይ ተንጥሩ ኢኹም። ተንጥሩ ኢኹም ማለት እንታይ ማለት እዩ? ተንጥሩ ኢኹም። ይወፁ በዚ ሲ። ዘና ዘሎ ወፁ? እወ። ንምንታይ ኢኹም ዘይተሓትምዎ? እቲ ኣመሓዳሪ ሕጂ ተሓቲቱ ጸኒሑ። እቲ ዝነጥሩሉ ቦታታት ክንዓጽዎ መደብ ኣለና፣ ግን ንባዕሎም መምሃራን ሳብጀክተይ ተጸሊኦሞስ ዋላ ንጠሩ በዚ ይውፅኡ ስለ ዝብሉ ሲ ትርጉም ዘለዎ ኣይኮነን ኢልና። መምህር፣ ክሳብ ሕጂ ክንደይ ተምሃሮ ኣውፂኹም ኣለኹም እሞ? ኣነ ተምሃሮ ኣውፅአ ኣይፈልጥን። ዝለልዮ ኢለ ኣይፈልጥን። ግን እንዳ ምስለካ ሲ፣ እቲ ግቢ ሲ ብምሕፃሩ ሲ ክትሕዞም ኣይትኽእልን ንተምሃሮ። ሰብ ዝሰርሖ ሲ ሰብ የፍርሶ እዩ። በቲ ተሓፀርካ በቲ ይወፁ፣ በቲ ተሓፀርካ በቲ ይወፁ። እዎ እሞ ሕጂ ኣየ ዝለልኩ እንዲኹም ትብሉ ዘለኹም? ኣነ ኣይዝለልኩን። ከመይ ኢለ ከዝልል? ከዝልሉ ይኽእሉ እዮም ስለ ዝበልኩምኒ። ታታ ዝሉ እኳ ጥያ-፣ ጥያ-፣ ክዘሉ ይኽእሉ እቶም ተምሃሮ። ክቡራት ተዓዘብትና፣ ከምዚ ትሰምዖም ዘለኹም መምህር ገይረየሱስ ክዘሉ ይኽእሉ እዮም፣ ካብዚ ቤት ትምህርትስ ነጢሮም ክወፁ ይኽእሉ እዮም። እሱ ኸዓ ዋላ ተተሓባበርናዮም ሲ ትምህርቲ ዘይደልዩ ተኮይኖም ሲ ዋላ እውፁልና ዝዓይነቱ እዩ ደሎ ምስለኒ። ውፁልና ኣይኮነን። ሕራይ መምህር፣ ካብ ተምሃሮ ከም ዝኣከብናዮ ኣብ ናትኩም እንታይ ኣላ? ንኣብነት ኣብ ዝተገብረ ዜና ሲ ኣብ ዒራቅ መጥቃዕቲ ቦምብ እንድሕር ተኻይዱ መምህር ገይረየሱስ ብዙሕ ኣይምህሩን እዮም ዝብል ዘረባታት ሰሚዕና። ምስ ናይ ዒራቅ እንታይ ዘተሓሕዝ ኣለኩም? ብዛዕባ ዒራቅ ምንም ዘተሓሕዝ ነገር የለን። ብዛዕባ ዒራቅ ጂኦግራፊ፣ ብዛዕባ ዒራቅ ዘተሓሓዞ ነገር የለን። እሞ ናይ ወረ እዩ። እዚ ወረ እምበር ኣነ ዘተሓሓዝኮ ነገር የለን ብዛዕባ ዒራቅ። ዋ፣ ዋላ ኣብ ኣፍጋኒስታን ዝኾነ ነገር ተተኻይዱስ ብዛዕባኡ ክትሓስቡ ከይመሃርኩም ኣይትውዕሉን? እቲ ናህና ካሪኩሉምን ብዛዕባ እዚ ናይ ኣፍጋኒስታን ናይ ኢራቅን ተፈላለዩ እዩ። ንሕና ብዛዕባ ክሊማ ኢና ንዛረብ፣ ብዛዕባ ሪጅን ኢና ንዛረብ፣ ከምኡ ከዓ ብዛዕባ ፊዚካል ፊቸር ኢና ንዛረብ እምበር ብዛዕባ እዚ ዳ እዚኣ ሂስትሪ እምበር ማሰ ጂኦግራፊ ኮይኑ። እንዶ እዚ ርእይቶ ናይ ተምሃሮ እንዲ። ሕራይ ክሳብ ሕጂ፣ እቶም ንሶም ዘውፅእዎም ክንከይድ ኢና ድበሉ ዋላ ከይሓመሙ ወረቐት ሂቦም የውፅኡና እዮም ዝብሉ ተምሃሮ ኢና ኣለዉ። ብዛዕባ እዚ ከይሓመሙ ከለውስ ሓሚምና ብሉ። ኣነ ኢንፋክት ኣይውፅኦም ኢና ካብዚ። ወላ እንተሓመሙ እውን ብጣዕሚ እየ ዝድርኾም ክመሃሩ። ወረቐትካ ሂበ ይፈልጥ ኢና ኣነ። ኣፀቢቑ ምስ ረኣኽዎ ካብ ግብፂ ምስ ረኣኽዎ የውፅኦ እምበሪ ፍቓድ ኣይህብን እየ ኣነ። ኢንፋክት ብኣ የምርሩ እዮም ምሳሌ። ሕራይ ሓሚመ ተኢሎምኒ ደኣ እንታይ ክገብሮም? ክኸዱ ክእሉ እዮም ተሓሚመ ደኣ ኣብሉ ኣለዉ መምህር። ተሓሚሞም በቲ ገጾም ርእየ ከፍቅደሎም ይኽእል እየ። እምበር ኣብኡ ከፍቅደሎም ኣለኹ። እምበር ኣብኡ ከሎ ይፍለ ፈጺሙ። ሎሚ ንጎ ኣርባዕተ ተምሃሮ ረኺብና መምህር ገይረየሱስ ከም ደውጻኹሞም ነጊሮም ናብዚ ኣፍ ደገ። ኣነ ይውጻኹም። እቶም ቆልዑት ሽሞም ሒዝካዮም ኣለኻ? እዋ፣ ኣስማቶም ኣሎ። በቃ። ሎሚ ንጎ ደኣ፣ ሎሚ ንጎ ክልተ ፒሪየድ እየ ምሂረ። ኧረ፣ ክልተ ፒሪየድ ምሂሮም ኣርባዕተ ተምሃሮ ኣውፂኦም ኣለዉ። ኣርባዕተ ፔረድ ተምሂሮም ከዓ ሸሞንተ እዮም ክኾኑ። ስለዚ እምህር ኣለኹ ዶ ትብሉ መምህር? ኣርባዕተ ኣየውፃኹን እኮ፣ ኣየመንኩን እኮ እዚ። ኖ፣ ኖ፣ ኣውፂኦ ክትብሉ ጸኒሕኩም። ኣይኮነ፣ ኣርባዕተ የውፃኹን። ቧ። ክልተ ፒሪየድ እየ ምሂረ እኮ፣ ከመይ ኢለ ኣርባዕተ ውፅእ? እዎ እሞ ኣብ ክልተ ፔረድ ሲ ክልተ ተምሃሮ ኣውፂኹም። ኣበር ክልተ ፈጺሙ ሎሚ ኣየውፃኹን። ከመይ እዚ ወረ ከመይ ኢልካ ረኺብካ ግን ዝወረ? ኣለዉ እኮ እዚ ኸዓ እቲ ሓቂ ንህዝቢ ምሕባር። ሕራ ኣምፅኡ። ኣነ ሎሚ የውፃኹን። ክቡራት ተዓዘብትና፣ ንሕና እቲ ሓቂ ንምፍላጥ ንሓትት ኣለና። መምህር ግን ይስሕቁ ኣለዉ። ተመሃራይ ክላስ ገዲፉ ንኽወፅእ ከዓ ይሕርቕ እምበር ኣየስሕቐካን እዩ። ንምንታይ መምህር ትስሕቁ ኣለኹም? እታ ሓሶት እያ ኣዛሪብካኒ እኮ። ኣርባዕተ ቆልዑት ሎሚ ንጎ? ኣርባዕተ ቆልዑት። ኣብ ክልተ ፔሪየድ ኣርባዕተ ተምሃሮ። ቧ፣ ኣይውፃኹን። ሕራይ ክቡራት ተዓዘብትና፣ ኣየውፃኹን ይብሉ ኣለዉ። እቶም ተምሃሮ ከም ዝወፁ ግን ዓንተ ወይ ተሳኢሎም ኣለዉ። ኣስማትናቶም እውን ምሳና ኣሎ። ጽቡቕ። ሎሚ? ሎሚ። ስለዚ ተሓሚሞም ከዓ ኣየውፅእን እየ ትብሉ ጸኒሕኩም ተውፅኡ። ከመይ እዛ ነገር እዚ? ኣነ እቲ ቆልዓ ሓሚመ ኢሉ መፂኡ በቲ ገጹ ርእየ ሕሙም እንተኾይኑ እፈቕደሉ እየ። ንኣብነት ኣብ ልቡ እንድሕር ሓሚሙ ኣብ ከብዱ ርኢኹም ዶ ተውፅኦ? ከም ኣነ ሓኪም ኣይኮንኩን። ካብ ገጹ እየ ዝርእዮ። ገጹ ሓሚሙ ኣሎ ከምዚ ገለ መለ እንተልዩ፣ ሽዑ በል ከይደ ወረቐት ትፋእ ትህቦ። That's all። ሕራይ፣ ስለዚ፣ ዋላ ከይሓመሙ ኣብ ምውጻእ ኢድ ኣለኩም ክንብል ንኽእል ማለት እዩ። ወላ ኣነ እታ ናተይ ደሲዥን እኮ እዩ። ናተይ ደሲዥን ርእየ ንኣምነ ናሳ ሓሚሙ ዶ ሓሚሙ፣ ሓሚሙ እዩ ዝኸውን ኢለ ክህቦ እኽእል እየ። ብምኽንያት በዓል ናጽነት ተዘጋግዩ።